ሰላም ጥዕና ሃበልና። ከመይ ትቕንዩ ክቡራትን ክቡራንን ተመልከትና? ሎሚ ድማ ሓደ ጋሻ ሒዝናልኩም ቀሪብና ኣለና። ከበደ ኣሰፋ ኣቦ ወንበር ትንሳኤ 70 እንደርታ እዩ። ምስኡ ፃንሒት ክህልየና እዩ። ከምኡ ድማ ኣነ ፍስሃ መብራህቱ መደብ ብምልላይን መደብ ብምምራሕን ምሳኹም ኣለኹ። ምሳና ጸኒሕኩም ሙሉእ ትሕዝቶና ንክትከታተሉ ዓዲመ ኣለኹ። ሰናይ ጻንሒት ይኹነልኩም። ከቤ እንኳዕ ደሓና መጻኻ። እንኳዕ ደሓና መጻኻ ሓፍሽ። ሕራይ ከበደ፣ ወርሒ መጋቢት ኩሉ ግዜ በብዓመቱ ኣብቶም ሕሉፋት 7 ዓመታት ናይ ሪፎርም ዓመት ተባሂሉ ካብ መጋቢት እስካብ መጋቢት እናተባሃለ ኣብ ዝሓለፉ 7 ዓመታት ዝነበሩ ለውጥታት ወይም ከዓ ዝተኻየዱ ሪፎርምታት ንዝክረሉ ዓመት እዩ። ምናልባት ንስኻ ከበደ ከም ሓደ ውድብ ፖለቲካ፣ ከም ሓደ ኢትዮጵያዊ ኮይንካ፣ ተዋሳኣይ ውድብ ፖለቲካ እውን ኮይንካ፣ ውድብ ፖለቲካ እውን ትመርሕ ዘለኻ ሰብ፣ እዚ ኸዚ ንብሎ ኣለና ሪፎርም ከመይ ኢኻ ትምልከቶ? እቶም ሕሉፋት 7 ዓመታት ምልስ ኢልካ ንምዝካር እንታይ እዩ? በብሴክተሩ ወይም በብዓውዱ ነልዕሎም ዛዕባታት ክህልው ይኽእል እዮም። ኸዚ ናይ ፋይናንስ ሪፎርም ክንብል ንኽእል ኢና፣ እዚ ናይ ዲጂታላይዜሽን ትራንስፎርሜሽን ክንብል ንኽእል ኢና። ምስዚ ተተሓሒዙ እዞም መባፅሒ ቱሪዝም ሃገር ተባሂሎም እውን ከም ሓደ ዓንዲ ናይዚ ሃገር ቁጠባ ተባሂሎም መባፅሒ ቱሪዝማት ብገበታ ንሸገር ዝጀመረ ገበታ ንሃገር፣ ገበታ ንወለዶ እናተባሃለ ኣብ መላእ እዚ ሃገር ዝስፋሕፍሑታት መባፅሒ ቱሪዝማት ኣለዉ። ከም ሓደ ቀንዲ ወይም ዓምዲ ናይ ቁጠባ ተገይሮም ዝውሰዱ። እስካብ ሕዚ ዘለካ ምልከታ እንታይ እዩ ዝብል ክንወስድ? የቐኒየለይ። ያው ከምቲ ትፈልጦ ናይ ሎም 7 ዓመት ኣብ ኢትዮጵያ ህዝቢ ዝወለዶ ለውጢ ተፈጢሩ እዩ። ኣብ ኦሮሚያ፣ ኣምሓራ፣ ኦልሞስት ኣብ መላእ እዛ ሃገር እዚኣ ዝነበሩ ህዝባዊ ቁጥዐታት ዝፈጠሮ ናይ እቲ ስርዓት ዝመርሕ ዝነበረ ኢህወደግ እውን እዚ ቅቡል ገይሩ ባዕሉ ሪፎርም ክገብር እየ ኢሉ ብዝኣተዎ መፅውዓ መሰረት ዝተፈጠረ ለውጢ እዩ። ድሕሪኡ እቲ ለውጢ ስዒቡ ክልተ ነገራት እዮም መፂኦም። ብሓደ ገፅ እቲ ለውጢ ብተስፋ ዝተፀበየ ህዝቢ እኒኦ፣ ብካሊእ ገፅ ናይቲ ለውጢ ምምፃእ ከም ሓደጋ ዝቆፀሩ ሓይልታት ነይሮም። ሶ እቲ ኣብ መንጎ እቲ ለውጢ ዝተቐበለ ህዝቢ፣ ኣብ መንጎ እቶም ለውጢ ስግኣት ዝፈጠረሎም ሓይልታት ሰፊሕ ኣፈላላይ ፈጢሩ። ካብዚ ሓደ ዳርጋ ሙሉእ ኢትዮጵያ ክበሃል ይከኣል ካብ ትግራይ ወፃኢ እቲ ለውጢ ተቐቢልዎ። ኣብ ትግራይ ዝነበረ ካብዚ ተሳዒሩ ዝኸደ ሓይሊ ግን ኦፍኮርስ ተሳዒሩ ድዩ ተሰዓረ ሓደ ነገር ኮይኑ፣ ግን እቲ ለውጢ ኣብ ምቕባል ሓቢሩ ዝተቐበለ ሓይሊ እዩ። ነገር ግን ሓቢሩ ክሰርሕ ይግባእ ነይሩ። ሓቢሩ ተትሰርሕ ነይሩ ምናልባት ትግራይ ናይዚ ለውጢ እዚ ትሩፋት ኣካል ምኾነት። ኢትዮጵያ እውን ኸዚ ኣምፂኣቶ ዘላ ዝረአ ለውጥታት ብዝበለፀ ብዝሐየለ መቐፀለቶ ነይራ። ኣብ ትግራይ ይኹን ኢትዮጵያ እቶም ኸዚ ንሪኦም ዘለና ጎንፅታት ጦርነታት ኣይምተፈጠሩ እዩ ነይሮም። ኮይኑ ግን ብህልኽ ዝተመልአ ሓደ ጉጅለ ወይ ሓደ ሓይሊ ድሕር እንታይ ዝበሃል፣ ኣነ እንድሕር ሞይተስ ዕሾኽ እዩ ቆሎ በለት ዝበሃል ኮይኑ፣ ኣነ እንድሕር ዘይገዛእ ኢትዮጵያ ፋሕ ትበል ዓይነት ነገር ኣፍራስ መንገዲ ተኸቲሉ ላብ ለይድለ ጦርነት ኣቲና። ህዝቢ ትግራይ ብዙሕ ዋጋ ከፊሉ። ኣብዚ ለውጢ ህዝቢ ትግራይ ትሪኦ ሓላፍነት ብለይስምዖም ኣካላት ያው ብዙሕ ጉድኣታት ኣስዒቡ። ብኣንጻሩ ግን ኣብ ኢትዮጵያ ዝረኣዩ ለውጥታት ኣምፂኡ እዩ። ዝረኣዩ ለውጥታት ኣብ ቴክኖሎጂ፣ ኣብ ኢንፎርሜሽን ቴክኖሎጂ ንወስድ ንኽእል ኢና። ኣብ መስሕብ ቱሪዝማት ንወስድ ንኽእል ኢና። ኣብ ፅሬት ትምህርቲ ይትግበሩ ዘለዉ፣ ፅሬት ማእኸል ዝገበሩ ይትግበሩ ዘለዉ ናይ ትምህርቲ ፖሊሲታት ክንርኢ ኸይና፣ እቲ ናይ ትምህርቲ ሮድማፕ እውን ሓደ ትምህርቲ ኸዚ ኣብ ናይ ትምህርቲ ኢንፍራስትራክቸር ኢህኣዴግ ፅቡቕ እዩ ነይሩ። ግን እቲ ትምህርቲ ፅሬት ኣይነበሮ፣ ስቕ ኢሉ ዓሰስ ገሰሱ ዝምረቐሉ ስለ ዝነበረ፣ እዚ ፅሬቱ ሓልዩ ክኸድ ኣብ ምግባር ጥብቂ ቁፅፅር ዘለዎ ናይ ትምህርቲ ከይዲ ተግባራዊ ዝተገበረሉ፣ ብኮሪደር ልምዓት ዝረአ ለውጥታት ኢትዮጵያ ዝተመዝገበሉ፣ ስፔሻሊ ኣዲስ ኣበባ ዳርጋ ናይ ዘመናት ዝተኣከበ ድሕረት ኣራጊፋ መርኣያ ዝኾነት ከተማ ክትኾን ዝረአ ለውጢ ለምፅኦትሉ። እቲ ለውጢ ሓደ ሓደ ሰባት ኣምቲ ልብልዎ ናይ ብልጭልጭ ለውጢ ለይኮነስ ናይ እማን መሰረታዊ ዝኾነ ናይ ከተማ ልምዓት ተረጋገፀሉ ዝተረእየሉ ለውጢ እዩ። እዚ ኣጋጣሚ ኮይኑ ናብ ዝተፈላለያ ክልላት ከተማታት ዞር ዞር ኢለ ነይረ። ኣብ ኣርባ ምንጭ ርእየ፣ ባህር ዳር፣ ጎንደር፣ ኣብ ሰመራ፣ ኣብ ጅጅጋ፣ ኣብ ቢሾፍቱ፣ ኣዳማ መሳሰላ ኣነ ካብተን ዝረኽቦን ከተማታት ካብ ኣዲስ ኣበባ ቀፂለን ልረአ ልበሃል ናይ ከተማ ዕቤት ለረጋግፃ ዘለዋ እየን። ሶ እዚ ጥራሕ ለይኮነስ እቲ ሰርቪስ ኣብ ምዝማን ከዚ አንድ ማእከል መሶብ የአንድ ማእከል እቲ ናይ ሓደ ናይ መሶብ ሓደ ማእከል ሰርቪስ መህቦ ተርኢና። ኣብ ብዙሕ ቦታታት ዳርጋ እዚ ኣብ ብዙሕ ዘመናዊ ዝበሃሉ ኣብ ኮሪደር ልምዓት ምስ ናይ ገረባት ተፋሰስ ልምዓት ተተሓሒዝካ ዝረአዩ ለውጥታት ብጣዕሚ ብልገርም ለደንቕ እዮም። እዚ ናይቲ ለውጢ ትሩፋት ንምርኣይ መቐለይ ኣዲስ ኣበባ ምንፅፃር ይከኣል እዩ። ኣዲስ ኣበባ እቲ ለውጢ ዝተቐበለት ኣብ ምንታይ ብርኪ እያ ለላ? መቐለ እዚ ለውጢ ለይተቐበለ ሓይሊ ኣብ ምንታይ ዓይነት ድከት እዩ እትይዋ ዘሎ? እዚ ብባዕሉ ናይቲ ለውጢ ፈላላይ እቲ ለውጢ ዝተቐበለ ከባቢ እቲ ለውጢ ለይተቐበለ ከባቢ ከመይ ዓይነት፣ ኢቭን ኣምሓራ ክልል ጦርነት እኳ ኣሎ ኣብ ደብረ ብርሃን፣ ደሴ፣ ወልድያ፣ ባህር ዳር፣ ጎንደር ካብቶም ናይ ቱሪዝም መባፅሒ ወፃኢ ለለዉ ኢቨን ከተማታት ለሪኦ ለለዋ ናይ ከተማ ልምዓት ዕቤት ብጣዕሚ ዝረአ እዩ። ኣብ ጦርነት ውሽጢ እኳ ህውከት እኳ ተኮይኑ ከምዚ ዓይነት ልምዓት ምርግጋፅ ተተኻኢሉ ምናልባት ጦርነት ተለየሉ ነይሩ ኢትዮጵያ እዚ ለውጢ እዚ ከረጋግፆም ዝኽእሉ ዝነበሩ ዓወታት ብዙሓት እዮም። እዚ ለውጢ እዚ ዝዕንቀፉ ኣካላት እንደገና ትግራይ ህዝባይ ላብ ሃመይ ዓይነት ድከት እትዮምዎ ንረአ እዩ እሞ ዝሓለፉ 7 ዓመታት ብኩልቲኡ መንገዲ እቲ ለውጢ ብዙሕ ውፅኢታት ኣመዝጊቡ እዩ። እቲ ለውጢ ስዒቡ እንደገና ብዙሓት ምስ ፀጥታ ድሕነት ተታሒዞም ብዙሓት ዕንወታት ጉድኣታት እውን ተኣናጊዳ እያ ኢትዮጵያ። ሶ ግን ለውጥታት ኩሉ ሻዕ ትህልው ተለው ኣብ ለውጢ ውሽጢ ሬዚስታንስ ስለለሎ እሱ ዝወልዶ ጉድኣታት ክህሉ ይኽእል እዩ። ንቐፃላይ ዝስርሑ ከም ዘለዉ ኮይኖም ብፍላይ ምስ ናይ ቁጠባ ማክሮ ቁጠባ ዲጂታላይዝ ንምግባር ምስ ናይ ምግቢ ሉዓላውነት ብሰላምን ድሕንነትን ጥራሕ ዘይኮነ ሉዓላውነት ዝረጋገፅ ናይ ምግቢ ሉዓላውነት ከይረጋገፅካ ሉዓላውነት ዝበሃል የለን። ሓገዝ ካብ ወፃኢ ካብ ዝተፈላለዩ ሃገራትን ትካላትን እናለመንካን እናተመፅወትካን ሉዓላውነት ክረጋገፅ ስለ ዘይክእል መጀመርያ እቲ ናይ ስርናይ ዓርስኻ ብምግቢ ንምኽኣል ክግበሩ ወይም ክስርሑ ዝግብኦም ስራሕትታት ስርናይ ሓጋይ ብፍላይ ተባሂሉ እስኻ እውን ዝተዓዘብካዮ እዩ ዝኾነ ከበደ። እዚኦምን ካልኦትን ምስቲ ናይቲ ሪፎርም ስራሕትታት ተታሒዞም ዝመፁ እዮም። ብፍላይ ኣብ ቀፃላይ ክስርሑ ተባሂሎም ድማ ከም ኣሳይመንት ተታሒዞም ዕላዊ ተገይሮም ኸዚ ኣብ ምጥያሻት ገለገሊኦም ናይ AI ዩኒቨርሲቲ ናይ ኒኩለር ኢነርጂ ምስ ካልኦት ዝማዕበሉ ሃገራት ብዲፕሎማሲ እውን ርክብ እናገበርካ ካብዚኣቶም ተመክሮ እናወሰድካ ክስርሑ ዝኽእሉ ስራሕትታት ተባሂሎም ዕላዊ ዝተገበሩ እዮም እሞ ከቤ እስካብ ሕዚ ዘለካ ምልከታ እንታይ እዩ ዝብል? ኸዚ ዝለውጡ ካብ ለምፅኦም ትሩፋታት ሓደ ዓበይቲ ፕሮጀክታት እኒአው። ህዳሴ ግድብ ተወዲኡ ላብ ምረቓ በፂሑ ርኢና ኢና። ሓድሽ ናይ ኢትዮጵያ ኣየር መንገድ ኤርፖርት ኣብ ቢሾፍቱ ከባቢ እምነ ኩርናዓ ተቐሚጡ ላብ ስራሕ ዝተኣትወሉ ኩነታት ንርኢ ኣለና። ብዙሓት ናይ መስኖ ግድባት ተሃኒፆም ላብ ስራሕ ዝኣተውሉ ኩነታት እኒአው እዮም። ብናይ ስንዳይ ምህርቲ ሰፋሕቲ ሕርሻታት ላብ ስራሕ ዝኣተውሉ ንርኢና። ሶ ብዙሓት ነገራት ምጥቃስ ይከኣል እዩ። ጎና ጎኒ እዚ ግን እቲ ለውጢ ያው ልሙፅ መንገዲ ነይርዎ ማለት ይኮነ። ብዙሓት ተግዳሮታት ብዙሓት ዕንቅፋታት ነይሮምዎ እዮም። ካብቶም ዕንቅፋታት ሓደ ኣብ ፀጥታይ ድሕነቲ ዝተረአየ ፍቲ ዝተረአዩ ዕንወታት እዩ፣ ግጭታት እዮም። ብውልክዕ ግን እቶም ናይ ሴኩሪቲ ኤጀንሲስ ንብሎም መከላከያ ምዝማን፣ ፌደራል ፖሊስ ምዝማን፣ እቲ ብሔራዊ ድሕነት ምዝማን፣ ፖሊስ ናይ ክልል ፖሊስ ከይተረፈ ኣብ ምዝማን ዝተሰርሑ ስራሕቲ ኦልሞስት ኢትዮጵያ ላብ ናይ ቴክኖሎጂ ላብ ናይ ኢንፎርሜሽን ዘመን ትሸጋገር ለላ ምዃና ዘርእዩ ብዙሓት ስራሕቲ ተሰሪሖም እዮም። ስለዚ እቲ ለውጢ ምስ ሽግራቱ ዳርጋ ልረአ ማለት ኣብ ውሽጢ ጦርነት ለኮይንካስ ምልማዕ ልከኣል ምዃኑ ለረጋገፀ እዩ። ሰብቶም ልቆሪብ ቀፃሊ ዓመታት ምናልባት ብምኽክር ኢትዮጵያ ትመክረላ ኣብ ምኽክር ልዞም ኩሎም ልግጭት ምኽንያት ትኾኑና ለለዉ ነገራት ከፍ ኢልካ ኣብ ጠረጴዛ እዞም ሽግራት ብምውፃእ ዘላቒ መፍትሒ ክመፅእ ይኽእል እዩ ኢለ እየ ዝኣምን። ምናልባት ኣነ ልሪኦ ዝለውጢ ብዚ መንገዲ እዚ እዩ። ብፍላይ ኣብዞም ዝሓለፉ 5 6 ዓመታት ኢልና ንሪኦም ንኽእል ክረኣዩ ዝኽእሉ ጎሊህ ኢሎም ዝረኣዩ ለውጥታት ወይም ናይ ሪፎርም ስራሕትታት ኣሎ። ብፍላይ እቲ ናይ ከተማ ምዝማን ዝበልካዮ ብዓብዪ ዝረአ እዩ። ብፍላይ ኣዲስ ኣበባ ዝጀመረ ኣብ ኩለን ናይ ክልል ከተማታት ብዝበሃል መልክዑ እቲ ናይ ኮሪደር ልምዓት ሒዝዎ ዝመፀ ፀጋታት ነተን ከተማ ምንቕቃሕ፣ ነተን ከተማ ናይ ዘመናዊ ወይ ዘን ስማርት ሲቲ ንምዃን ዘለወን ዕድል ዓብዪ ዕድል ዝኸፈተ እዩ። ብፍላይ ምስ ናይ ሓደሽቲ ናይ ስራሕ ዕድላት እውን እዞም ስታርት ኣፕ ዝበሃሉ ስራሕትታት እውን ምስኡ ተተሓሒዙ እዚ ናይ AI ዩኒቨርሲቲ ወይም ብAI ኣብ ዓድና ዓርስና ዝኸኣልና ናይ AI ኤክስፐርታት ንክህልዉ ዝግበር ዘሎ ከምኡ ቀፂሉ ከዓ ብፍላይ ምስ ናይዚ ጉባ ብስራት ጉባ ተባሂሉ ኣብ መስከረም ዓብዪ ግድብ ህዳሴ ኢትዮጵያ ክምረቕ ከሎ ዕላው ዝተገበረ ብቀዳማይ ሚኒስተር ዶክተር ኣብይ ኣሕመድ እዞም ብስራታት ጉባ ተባሂሎም ፋብሪካ ዘመናዊ ድኹዒ ዝኣመሰለ ህንፀት ሓይሊ ኒውክሌር ወይም ናይ ኒውክሌር ኢነርጂ ዝምልከት ውፅኢት ተፈጥሮ ነዳዲ ፌዝ 1 ፌዝ 2 ተባሂሎም ዝተገለፁ እዚ ናይ መንበሪ ኣባይቲ ብፍላይ ኣብ ከተማታት ዘሎ ፀገም ንምፍታሕ ተባሂሉ መንበሪ ኣባይቲ ንምህናፅ እውን ኣብዚ ቅፅሉ ዓመታት ክስርሑ እዮም ተባሂሎም እቲ ትገልፆ ዝነበርካ ናይ ቢሾፍቱ መዕርፎ ኣየር ተባሂሉ ዝተገለፀ እስኻ እውን ዝተዓዘብካዮ እዩ ዝኾነ ከበደ። እዚኦምን ካልኦትን ምስቲ ናይቲ ሪፎርም ስራሕትታት ተታሒዞም ዝመፁ እዮም። ብፍላይ ኣብ ቀፃላይ ክስርሑ ተባሂሎም ድማ ከም ኣሳይመንት ተታሒዞም ዕላዊ ተገይሮም ኸዚ ኣብ ምጥያሻት ገለገሊኦም ናይ AI ዩኒቨርሲቲ ናይ ኒውክለር ኢነርጂ ምስ ካልኦት ዝማዕበሉ ሃገራት ብዲፕሎማሲ እውን ርክብ እናገበርካ ካብዚኣቶም ተመክሮ እናወሰድካ ክስርሑ ዝኽእሉ ስራሕትታት ተባሂሎም ዕላዊ ዝተገበሩ እዮም። ከቤ ዝነበረና ሰዓት ምናልባት ካብ መጋቢት እስካብ መጋቢት ዝብል ናይ መንግስቲ ሪፎርም ወይም ድማ ናይ መንግስቲ ዕማማት እንታይ ይመስሉ ነይሮም? ከዚ ወርሒ መጋቢት ኮይና ኢና ንዝክሮ ኣለና እሞ እንታይ ይመስሉ ነይሮም ንብል ዕሊልና ኢና። ሰዓትና ስለ ዝኣክል ኣብዚ ክንዛዝም ካሊእ ግዜ እውን ቆፀሮ ሒዝና ክንራኸብ ተስፋ ይገብር። ክቡራትን ክቡራንን ተመልከትና እዚ ናይ ሎማዓንቲ መደብና ኣብዚ ኢና ክንዛዝም። ከበደ ኣሰፋ ኣቦ ወንበር ትንሳኤ 70 እንደርታ ከምኡ ድማ መደብ ብምምራሕ ምሳኻትኩም ዝነበርኩ ፍስሃ መብራህቱ ነይረ። ምስ ካልኦት መደባት ሰናይ ፃንሒት ይኹነልኩም። ኣብ ካሊእ መደብ ድማ ምስ ከቤ ክንራኸብ ቆፀራ ሒዝና ኣለና። ሰናይ ፃንሒት ይኹነልኩም። ሰላም።